ግምታት ናይዚ ሰሙን እዚ ግጥማት ፕሪሚየር ሊግ ፉልሃም ምስ አስቶን ቪላ 0-0 አስቶን ቪላ 2-1 አስቶን ቪላ 1-0 ሊቨርፑል ምስ ክሪስታል ፓላስ ሊቨርፑል 2-0 ሊቨርፑል 2-0 1-1 ዌስት ሃም ምስ ኤቨርተን 2-2 ዌስት ሃም 2-1 ዌስት ሃም ኤቨርተን 1-1 ወልቭስ ምስ ቶተንሃም 1-0 ቶተንሃም 3-1 ቶተንሃም 2-0 አርሰናል ምስ ኒውካስል አርሰናል 1-0 አርሰናል 2-1 አርሰናል 2-0 ማን ዩናይትድ ምስ ብሬንትፎርድ ማን ዩናይትድ 1-0 ማን ዩናይትድ 2-1 2-2 እዚ መስል ናይ ሎማዓንቲ ግምታት ግምትኩም ኣብ ኮመንት ጻፉልና ቴንክ ዩ